ሰላም፣ ከመይ ጸኒሕኩም ዝኸበርኩም ተዓዘብትና? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስታቱ። ሄኖክ ሙሉብርሃን ዕዉት ብጫን ቀጠልያን ማልያ ዙር ኩንሃይ ሌክ ቻይና ኮይኑ። ሞራላዊ ፖሊስ ኢራን ሂጃብ ዘይክደና ደቂ ኣንስትዮ ዳግማይ ምቁጽጻር ክጅምር ቀሪቡ ኣሎ። ዝብሉን ካልኦት ዜናታትን ሒዝናልኩም መጺና ኣለና። ሰናይ ምክትታል። ምስ ምዕራባውያን ሃገራት ተጋጫ ዘላ ኢራን ምስ ኣፍሪቃ ኣብ ዘለዋ ርክብ ኣርባዕተ ነጥብታት ኣለዋ። ምሕዝነት ኣፍሪቃን ኢራንን ኣብ ካልእ እዋናት ተጠናኺሩን ተዳኺሙን ኣብዚ ሕጂ እዋን ዘለዎ ደረጃ በጺሑ ኣሎ። ርክብ ኣፍሪቃን ሃገራት ወሽመጥ ዓረብን ካብ ፖለቲካ ክሳብ ሃይማኖት፣ ካብ ስነ ጥበብ ክሳብ ቁጠባ ግን ርክቦም ኩሉ ግዜ ዝተሓላለኸ እዩ። ፖለቲካ ዝምድና ኢራንን ኣፍሪቃን ንሓያሎ ዓሰርተታት ዓመታት ክህነጽ ጸኒሑ እዩ። ኣብ እዋን ዝሑል ኲናት ሻዕብያ ኢራን ኣብ 70ታት ኣቓልቦ ናብ ኢትዮጵያን ሶማልያን ብምቕናዕ ምስ ጸረ ኮሚኒስት ሃገራት ኣፍሪቃ ምሕዝነት ክሃንጽ ይገብር ነይሩ። እስላማዊት ሪፓብሊክ ኢራን ምስ ኣፍሪቃ ዘለዋ ዝምድና ከተሐይል ክትጽውዕ እኳ እንተጸንሐት፣ ዲፕሎማሲኣ ግን ኩሉ ግዜ ኣድማዒ ኣይነበረን። ናይዚ ሕጂ ፕሬዚደንት ኢብራሂም ራይስ ኣብ ኬንያ፣ ኡጋንዳን ዚምባብዌን ዑደት ይገብር ኣሎ። እዚ ድሕሪ ዓሰርተታት ዓመታት ንፈለማ እዋን ናይ ኢራን ፕሬዚደንት ናብ ኣፍሪቃ ምብጻሕ እዩ። ቅድሚ ሕጂ ንኢራን ንኽልተ እብረ መሪሑ ዝጸንሐ ሓሳን ሮሃኒ ኣብ ስልጣኑ ሓንሳብ እውን እንተኾነ ናብ ኣፍሪቃ ኣይበጽሐን። ንመወዳእታ ግዜ ናብ ኣፍሪቃ ዝመጹ መራሒ ኢራን መሓሙድ ኣሕመዲን ነጃድ እዩ። ኣብ 2013 ኤውሮጳውያን ናብ በኒን፣ ኒጀርን ጋናን ዑደት ኣካይዶም። ኢራን ምስ ሕብረት ኤውሮጳን ኣሜሪካን ኣብ ጉዳይ ኒውክሊየር ኣብ ስምምዕ ምስ በጽሐት፣ መብዛሕትኤን ሃገራት ኣፍሪቃ ኣብቲ ጉዳይ ገለልተኛታት ክኾና መሪጸን። ኣብ 2006 ኮንጎ፣ ጋናን ታንዛንያን ነቲ ኢራን ኩሉ ምህብታም ዩራኒየም ደው ከይትብል ዝእግድ ውሳኔ ሕቡራት ሃገራት ደጊፈንኦ። ሃይማኖት ኣብ ዝምድና ኢራንን ኣፍሪቃን ልዑል ጽልዋ ኣሕዲሩ እዩ። ዝበዝሑ ሺዓ ኣስላም ዝነብሩላ ኢራን፣ ሱኒ ምስቶም ኣስላም ዝበዝሑ ኣፍሪቃ ዘለዎም ርክብ ከሐይሉ ፈቲኖም እኳ እንተነበሩ፣ ብዙሕ ዓወት ኣይረኸቡን። ናይጄርያ ናይዚ ቀንዲ ኣብነት እያ። ካብ መጀመርታ 1990ታት ጀሚራ ኢራን ነቲ ኣብ ምዕራብ ኣፍሪቃ ናይጄርያ ዝርከብ ጉጅለ ሺዓ ኣስላም ዝኾነ ኢስላማዊ ምንቅስቓስ ክትድግፍ ትጽዕር ኣላ። ኢራን ነቲ ኢስላማዊ ምንቅስቓስ ኣብ ናይጄርያ ዝበሃል ጉጅለ ንምድጋፍ ዝገበረቶ ጻዕሪ ንመንግስቲ ናይጄርያ ኣየሐጎሶን። እታ ምዕራብ ኣፍሪቃዊት ሃገር ኢራን ኣብ ውሽጣዊ ጉዳያ ኢዳ ኣእትያ ክትብል ትኸስስ። ኣብ መወዳእታ 2015 ሰራዊት ናይጄርያ ልዕሊ 350 ኣባላት እቲ ምንቅስቓስ ብምቕታል ንመራሒ ናይቲ ጉጅለ ሸኽ ኢብራሂም ዛካሊ ኣብ ትሕቲ ቀይዲ ኣእትዩ። ኢራን ነዚ ፍጻሜ ብምኹናን መራሒ እቲ ጉጅለ ክፍታሕ ብግልጺ ምስ ጠለበት ዝምድና ክልቲኤን ሃገራት ዝያዳ ተጠናኺሩ። ባህልን ስነ ጥበብን ባህላዊ ምልውዋጥ ኣብ ምሕያል ዝምድና ኣፍሪቃን ኢራንን ኣዝዩ ኣወንታዊ ተራ ተጻዊቱ እዩ። ፊልምታት ኢራን ኣብ ፌስቲቫል ፊልም ኣፍሪቃ ተራእዮም እዮም። ንዓመታት ፊልምታት ኢራን ኣብ ግብጽን ዛንዚባርን ኣብ ዝካየዱ ኣህጉራዊ ፌስቲቫላት ፊልም ንተዓዘብቲ ክቐርቡ ጸኒሖም እዮም። ማዕረ ማዕሪኡ ድማ ኣብ ኢራን ኣብ ዝካየድ ኣህጉራዊ ፌስቲቫል ፊልም ፋጀር ዝተመርጹ ፊልምታት ኣፍሪቃ ክረኣዩ እዮም። ብተወሳኺ ከኣ ኣብ ከም በዓል ሴኔጋል፣ ኡጋንዳን ኬንያን ዝኣመሰላ ሃገራት ዝርከባ ማእከላት ባህሊ ኢራን ንልዕሊ 20 ዓመታት ቋንቋ ፋርስን ባህሊ ኢራንን ከስፋሕፍሓ ጸኒሐን እየን። ቁጠባ ኢራን ንዓሰርተታት ዓመታት ምስ ሃገራት ኣፍሪቃ ክትነግድ ጸኒሓ እያ። ኣብ ኣፍሪቃ ኣብ ጽላታት ጸዓት፣ ኮንስትራክሽን፣ ቴክኖሎጂን ወፍሪ ገይሩ እዩ። ብፍላይ ኣብ 1990ታትን 2000ታትን ኢራን ኣብ ጽላት ነዳዲ ሱዳን ብዙሕ ወፍሪ ገይራ። ይኹን እምበር ምዕራባውያን ሃገራት ኣብ ልዕሊ ኢራን ዝተገብረ እገዳ ምስ ሃገራት ኣፍሪቃ ቁጠባዊ ዝምድና ክጠናኸር ምኽንያት ኮይኑ ኣሎ። ሞራላዊ ፖሊስ ኢራን ሂጃብ ዘይክደና ደቂ ኣንስትዮ ዳግማይ ምቁጽጻር ክጅምር ቀሪቡ ኣሎ። መራኸቢ ብዙሃን እታ ሃገር ፖሊስ ኢራን ነቲ ቅድሚ ሕጂ ደው ኣቢልዎ ዝነበረ ኣከዳድና ሂጃብ ኣብ ልዕሊ ደቂ ኣንስትዮ ዳግማይ ምቁጽጻር ክጅምር ምዃኑ ጸብጺበን። ብመሰረት ወሃቢ ቃል መንግስቲ እታ ሃገር ትማሊ ሰንበት ኣብ ዘውጽኦ መግለጺ፣ ፖሊስ ሞራል ዳግማይ ኣብ ጎደናታት ክቐርብ ምዃኑን ነቲ ጸጉረን ዝሽፍን ሂጃብ ዝለበሳ ደቂ ኣንስትዮ ክቆጻጸር ምዃኑን ይሕብር። እዚ ዝኾነ መንእሰይ ጓል ኣንስተይቲ ሂጃብ ብዘይምኽዳን ኣብ ትሕቲ ቁጽጽር ፖሊስ እናሃለወት ድሕሪ ሞታ ድሕሪ 10 ኣዋርሕ እዩ። ሞታ ኣብ መላእ ሃገር ቁጥዐን ፖሊስ ድማ ጭፍጨፋን ኣስዒቡ። ብኻልእ ወገን ድማ እቶም ኢስላማውያን ኣኽረርቲ ፖሊስ ኣብ ቀረባ እዋን ተመሊሶም ምቁጽጻር ክጅምሩ ክሓቱ ጸኒሖም እዮም። መሰረት ሕጊ እታ ሃገር ደቂ ኣንስትዮ ሂጃብን ሙሉእ ንውሓት ዘለዎ ስረ ክኽደና ግዴታ ኣለወን። እቲ ሞራላዊ ፖሊስ ተባሂሉ ዝጽዋዕ ክፍሊ ፖሊስ ቀንዲ ዕማም ኣብ ጎደናታት ዝርከባ ደቂ ኣንስትዮ ኣከዳድና ምቁጽጻርን ሕጊ ዝጥሕሱ ምእሳርን እዩ። ወሃቢ ቃል ንማዕከናት ዜና ውሽጢ ዓዲ ኣብ ዝሃቦ መግለጺ፣ ፖሊስ ነቲ ሕጊ ዘይክተላ ደቂ ኣንስትዮ መጀመርያ ከጠንቅቐን ምዃኑ፣ ዳግማይ ሕጊ እንተጥሒሰን ግን ኣብ ቤት ማእሰርቲ ከም ዝኣትዋ ሓቢሩ። ኣብ ዝሓለፈ ወርሒ መስከረም ጓል 22 ዓመት ማሕሳ ኣሚና ምስ ስድራኣ ናብ ሆስፒታል ኣብ እትኸደሉ ዝነበረት እዋን ሂጃብ ብግቡእ ስለ ዘይለበሰት ብፖሊስ ተወሲዳ። ኣብ ትሕቲ ቁጽጽር ፖሊስ እናሃለወት እያ ዓሪፋ። መሰረት ጸብጻባት ማሕሳ ፖሊስ ብመኪና ብምውቃዓን ብዓመጽ ድሕሪ ምቕጥቃጣን ሞይታ። ሞታ ኣብ መላእ ሃገር ሰፊሕ ተቓውሞታት ኣስዒቡ። ኣስታት 600 ሰባት ሞይቶም። እቲ ተቓውሞ ድሕሪ ምጅማሩ ብዙሓት ኢራናውያን ደቂ ኣንስትዮ ነቲ ሂጃብ ምኽዳን ኣቋሪጸንኦ። እዚ ድሕሪ ሰውራ ኢራን 1979 ዝዓበየ ሃይማኖታዊ ተቓውሞ እዩ። ኣብ ማሕበራዊ መራኸቢታት ዝተዘርግሑ ስእልታት ከም ዘመልክትዎ ዘመልክትዎ ደቂ ኣንስትዮ ብዘይ ሂጃብ ምርኣይ ኣብ ኢራን ልሙድ ኮይኑ ኣሎ። ከም ግብረ መልሲ መንግስቲ ኢራን ጽኑዕ ስጉምትታት ክወስድ ጀሚሩ ኣሎ። ኣብ ልዕሊ ደቂ ኣንስትዮ ዝተፈላለዩ ስጉምትታት ወሲዱ፣ ሕጊ ኣከዳድና ዘይሰማምዑ ትካላት ንግዲ ምዕጻው ሓዊሱ። ዋላ እኳ እቲ ተቃውሞ ንብዙሓት ኢራናውያን ኣብ ሓደ ዘእተወ እንተኾነ፣ ሕጂ እውን እቲ ሕጊ ክኽበር ዝጽዕሩ ኢራናውያን ኣለዉ። ኣብ መጀመርታ ናይዚ ዓመት ሓደ ሰብኣይ ኣብ ልዕሊ ክልተ ሂጃብ ዘይገበራ ደቂ ኣንስትዮ ጣፍ ክድርብየለን ብቪድዮ ተታሒዙ ነይሩ። እቲ ሰብኣይ ኣብ ትሕቲ ቀይዲ ዝኣተወ እቲ ቪድዮ ምስ ተዘርግሐ እዩ። ድሕሪ ሰውራ ኢራን ዝተፈላለየ ዓይነት ውዳቤ ዘለዎ ሞራላዊ ፖሊስ ፈጢራ። እዚ ሕጂ ዘሎ ኣብ 2006 እዩ ተመስሪቱ። እቲ ሓይሊ ፖሊስ ክንደይ ደቂ ኣንስትዮን ደቂ ተባዕትዮን ከም ዘቖመ ንጹር ሓበሬታ የለን። ግን ሙሉእ ዕጥቂ ዘለዎም ኮይኖም ማእከል ትምህርቲ ዝበሃል ናይ ምሓዝ ቦታ ኣለዎም። ዓባይ ብሪጣንያን ካልኦት ምዕራባውያን ሃገራትን ኢራን ኣብ ልዕሊ እቶም ሰልፈኛታት ዝወሰደቶ ስጉምቲ ምላሽ ኣብ ልዕሊ ፖሊስ፣ ሞራሊትን ካልኦት ላዕለዎት ኣካላት ጸጥታን እገዳ ኣንቢረን ኣለዋ። ሄኖክ ሙሉ ብርሃን ዕዉት ብጫን ቀጠልያን ማልያ ዙር ኲንሃይ ሌክ ቻይና ኮይኑ፣ ሻምፒዮን ኣፍሪቃ 2022 ከምኡውን 2023 ኤርትራዊ ተቐዳዳማይ ኢጣልያዊት ጋንታ ግሪን ፕሮጀክት ባርድያን ሄኖክ ሙሉ ብርሃን ኣብ ቻይና ኣብ ዝተኻየደ ሸሞንተ መድረኻት ዘለዎ ኲንሃይ ሌክ ተዓዋቲ ብጫን ቀጠልያን ማልያ ብምዃን ውድድሩ ዛዚሙ። ሄኖክ ሙሉ ብርሃን ካብዚ ሸሞንተ መድረኻት ኣብ ሽዱሽተ መድረኻት ምስ ቀዳሞት ሸውዓተ ኮይኑ ውድድሩ ክዛዝም ክኢሉ እዩ። ብፍላይ ትማሊ ኣብ ዝተኻየደት ሻውዐይቲ መድረኽ ከኣ ብቕጽበታዊ ውድድር ንመቐዳድምቱ ራሕሪሕዎም ብምእታው ነታ ብነጥቢ ቀዳማይ ንዝኾነ ተቐዳዳማይ እትወሃብ ቀጠልያ ማልያ ሙሉእ ንሙሉእ ኣውሒስዋ እዩ ናብዚ ሎሚ ዝተኻየደ መዛዘምን ሻምናይን መድረኽ ኣትዩ። ሄኖክ ንቀጠልያ ማልያ ካብ ሳልሳይ መድረኽ ጀሚሩ እዩ ሒዝዋ ጸኒሑ። ሄኖክ ሙሉ ብርሃን ትማሊ ቀዳማይ ብምውጻእ ኣብ ብጫ ማልያ ምስ ኡራግያዊ ኣንቶኒዮ ፋጉንደስ ዝነበሮ ናይ ግዜ ፍልልይ ናብ 3 ካልኢት ብምውራድ እዩ ናብ ናይ ሎሚ መድረኽ ኣትዩ። ሎሚ ኣብ ዝተኻየደ ሻምናይን መዛዘምን መድረኽ ሄኖክ ሙሉ ብርሃን መበል 15 ብምውጻእ ንዩራግያዊ ኣንቶኒዮ ፋጋንደስ ቀዲምዎ ስለ ዝኣተወ ነታ ብ75 ነጥቢ ዘውሓሳ ቀጠልያ ማልያን ንብጫ ማልያን ደሪቡ ክዕወተለን ክኢሉ። ኣንቶኒዮ ፋጉንደዝን ሄኖክ ሙሉ ብርሃንን ንውድድሮም ብ31 ሰዓት 14 ደቂቕን 52 ካልኢትን ብማዕረ እዮም ዛዚሞሞ። እንተኾነ ሄኖክ ንመወዳድርቱ ብነጥብን ብመዓልትን ስለ ዝበለጾ ክልተ ማልያ ክውንን ክኢሉ። ሄኖክ ሙሉ ብርሃን ኣብ ማልያ ኣንበሳ ዓቐብ እውን ብ13 ነጥቢ ሳልሳይ ኮይኑ ውድድሩ ብምዝዛም ሰለስተ ግዜ ኣብ ፖድዩም ክድይብ ክኢሉ እዩ። ዕዉት ኣንበሳ ዓቐብ ኮይኑ ብ18 ነጥቢ ዝተዓወተ እውን ወዲ ጋንትኡ ንሄኖክ ሙሉ ብርሃን ኑሪ ኣለስዮ እዩ። ሄኖክ ሙሉ ብርሃን ንዝወዳደረላ ግሪን ፕሮጀክት ባርድያኒ ነተን ኣብቲ ውድድር ዝተሳተፋ 20 ጋንታታት ብምብላጻ ዝበለጸት ጋንታ እቲ ውድድር ኮይና ውድድራ ዛዚማ። ሄኖክ ሙሉ ብርሃን ሎሚ ዓመት ብዘደንቕ ብቕዓት ንዙር ሩዋንዳ ከም ዝተዓወተሉ ዝዝከር ኮይኑ ብሓፈሻ ኣብዚ ገና ዘይተዛዘመት ዓመት 62 መዓልታት ብምውድዳር 9303 ኪሎ ሜተር ዘዊሩ 864 ነጥቢ ንዕኡን ንሃገሩን ኣዋህሊሉ ኣሎ። እምበኣርከስ ዝኸበርኩም ተኸታተልትና ንሎማዓንቲ ሒዝናዮ ዝመጻና ዜና እዚ ነይሩ። ሓደሽቲ ዜናታት ንምክትታል ሳብስክራይብ፣ ኮመንት፣ ላይክ ምግባር ኣይትረስዑ። ሰላም።